ስለኹም ኣይገበርክዎን ዓለም ንንእሹ ኣፍሪቃዊት ሃገር ዝጠለመትሉ ዛንታ ብሚሸል ኣሮንግ ተርጓሚ ኢንጂነር ቶማስ በርሀ ተራኺ ሙሴ ግርማጽዮን ኣባላት እቲ ቁጽሩ እናሰሓወ ዝኸደ ኣዕሩኻይ ግዳዶም ዛዝ ካብ ኣስመራ ንመወዳእታ እዋን ክፋኖ እንከሎ መዳያይቦ ነፋሪት ምስ ተሰቕለ ንድሕሪት ግልጽ ኢሉ መመልከቲቱ ኣጻብዑ ናብ ሰማይ ድሕሪ ምምልካት ሕፍረቱ ብምጭባጥ እዩ ነቶም ናይ ዕብዳን ብጾቱ ንሓዋሩ ዝተፋነዎም ብዓይነቶም ቁጽሮም ተሸራሪፉ ክደፋነቑ ዝጀመሩ ዕሩኽ ካብ ዋዛ ዝሓልፍ ትርጉም ኣይነበሮን። ብዓይነቶም ዓይኖም ደም ሰሪቡ ኣስናኖም እናሓርቆሙ ዝዕዘቡ ዝነበሩ ኤርትራውያን ግና ተግባራት ናይቲ ኣሜሪካዊ ወታደር ንሓፈሻዊ በደል ኣሜሪካ ኣብ ልዕሊ ኤርትራ ብሓደ ወስታ ዝጾመቐ ነበረ። ካብኡ ዝተሕለፉ መንደቕ ኣባሻ ውልጋ ሃፁ መበል 22 ክፋል ምዕራፍ 11 ሞት ኣንበሳ ኣብ ዓረስ ዝተሰረተ ጽኑዕ ቤት ኣይሂ ዝናብ ጸፍዕ መሸምበባ ይኹን ብርቱዕ ንፋስ ክብርቅቕዎ ይክእሉን እዮም። ሃይለ ሥላሴ ኣብ ባዕለ ታሪኽ ህይወቱ ዝጻሕፎ ኣብ ሕዳር 30 1970 ኣብ በስኪዲራ ዝተባለ ኤርትራዊት ቁሸት ዘስካሕካሕ ተግባር ተፈጸመ። እቲ ዝኸፍአ መልክዕ ናይቲ ዛንታ ግና ዘይድሙት ተግባር ዘይምንባር እዩ። ኢትዮጵያውያን ወታደራት ኣብቲ ከባቢ ንዝርከቡ ተጋደልቲ ተሓኤ ስንቂ ይቕርቡ ከም ዘለዉ ዝገመትዎም ዘይተጠርነፉ ሰፈራታት ሓደ ድሕሪ ሓደ ከንከላብቱን ከለዉ እምነታት ክርስትናን እስልምናን ዝኽተሉ ኣባላት ብሔረ ቢሌን ዝኾኑ ተቐማጦ ናይታ ካብ ከረን ብሸነኽ ሰሜናዊ ምብራቕ 14 ኪሎ ሜትር ርሕቓ ዝተደኮነት ቁሸት ንኣዋርሕ ከብዶም ሓቒፎም ተጸቢሞም ውጥን ኢትዮጵያውያን ነቶም ሰፈራታት በቐሊሉ ክከታተልሉ ናብ ዝኽእሉ መንደር ወይ ንእሽቶ ቁሸት ምጥርናፍ ምንባሩ ንጹር ነበረ። ኣብ ሕዳር 21 ዋና መራሒ ናይቲ ውጥን ዝነበረ ሜጀር ጀነራል ተሾመ እርገቱ ብፈዳይን ተሓኤ ኣብ መስመር ኣስመራ ኸረን ብቓጻ ምስ ተቐንጸለ ግና እቲ ወጥሪ ናብቲ ኣፋፍ ደረጃ ዓረገ። ደም ዝሽትታ ኢትዮጵያውያን ነፈርቲ ውግእ ብልዕልቶም ስንጭሮታት ምስ ዘንበያ ተቐማጦ ተንቁሸታት ናብቲ ዝወሓሰ ዖና ዝተባለ ስፍራ ክውዕዙ ተመኽሩ። ኣብቲ ዝሓለፈ ጥሉል ክራማ ዘፈረየ እኽሊ ዝዕጸደሉ እዋናት ብምንባሩ ቆፎኻ ብጥርሑ ተሰዲድካ ዓጸቦኻ ምጽዋዕ ዘላው እላ ዝበሉ ተቐማጦ በስኪዲራ ግና ኣብ ዘለውዎ ክጸንሑ መረጹ። ኣብ ርእሲ እዚ ወታደራት ኢትዮጵያ ነተን ሰፋርኦን ዝሓደግውን ቁሸታት ምንዳድ ይቐድሙ ከም ዘለዉ ብምዕዛቦም ዓበይቲ ዓድቲ ቁሸት ነቲ ኩነታት ብግቡእ ምስ ዘመሓድሩ ብሰላም ክወጹ ከም ዝኽእሉ ደምደሙ። ደቂ ኣንስትዮ ስልማተን ብትሕቲ ኣጓዱ ሓቢአን ምልእቲ ቁሸት ዝወረደ ክወርድ ከብዲ ሓቒፋ ተጸበየት። ወታደራት ኢትዮጵያ መወዳቱ በስኪዲራ ምስ በጽሑ ተቐማጦቲ ቁሸት ከም ጀጋኑ ብዕልልታ ተቐቢሎም ከም መርኣያ ኣኽብሮቶም ውን ክልተ ላማው ደቕሎም ተኾነ ነዞም እንተጠመዩ ናብ ዝጎነፈቶም ቁሸት ኣልዮም ከብቲ ዝምንዝዑ መሐሸሺ ገንዘብ እንተደለዩውን ኣብ ጓዲ እንዳማቶም ዝፍትሹ ቀይዲ ኣልቦ ወታደራት ዝምስጥ ተግባር ኣይነበረን። ምስሊ ናይቶም ኣብቶም ገያጻት ኣኻውሕ ተኸዊሎም እናተጸናተውሉ ኣምለይቲ ዝኽልእዎም ደባይ ተዋጋእቲ ተሓኤ ኣብ ገጽቶም
ኣብ ምሕረቶም ዝወደቑ ንጹሓት ተራእይዎም ደኣ መሊሶም ገንፈሉ። ፈለማ ነቶም ነባሮ ናብ ፀግዒ ስንጭሮ ከብኪቦም ብምውሳድ ነተን ከብቲ ብጠባናጆም ኣቃቢጾም ነቶም ኣጓዱ ሓውሮ ኩዕሎም ብድሕርዚ ናብቶም መሳኪን ገባሮ ተመሊሶም ሰዓብ እስልምና ደጋፊ ሸፋቱ ሰዓብ ክርስትና ድማ ደጋፊ ሃይለ ስላሴ ካብ ዝብል እምነቶም ተበጊሶም በብሃይማኖታቶም ኣብ ክልተ መሳርዕ ክጉጀሉ ኣዘዝዎም። ኣብዚ ህሞትዮም ነባሮ ናይታ ቁሸት ገምጋሞም ጌጋ መንባሩ ዝተረዱ ጣዕሳ ወረሶም ዝተረፈ ብጣዕሳ ዝሳቀይሉ ዕምሪ እውን ዘይምህላው ብምፍላጦም ግዳ ነቲ ዝኸበደ ውሳነ መረፁ። ካብ ውልቃዊ ድሕነት ሓባራዊ ጥምረት መረፁ። እምነትና ብዘየገድስ ኣበስ ጊዲራ ብዛዕባ ተሓየ ዝፈልጥ ሰብ የለን መለሱ ብሓደ ድምፂ። ብድሕርዚ እቶም ወታደራት ናብ መስጊድ ቁሸት ከብኪቦም ድሕሪ ምውሳድ ኣዛዚ ሰራዊት ይመጽእ ስለ ዘሎ ብጣቂ ተቀበልዎ ክብሉ ኣዘዙ። ብፍርሒ እናንፈርፈሩ ከም ዝተባህልዎ ከጣቕዑን ከለው እቶም ወታደራት ኣብ ቅድሚ 6 መሳኹትን ሓደ ማዕጾት መስጊድን ቦቶኦም ሒዞም ጠበናጆኦም ብምእሳር ኣብ ተጠንቀቕ ተጸምዱ። ብድሕርዚ ኢማን ኣውሪዶም ዕላማታቶም መሪጾም ጠበናጆኦም ድሕሪ ምዕማር ኣብ ካዝናታቶም ንዝተዓቑሩ ጠያይት ቃታታቶም ፀቒጦም ሓረፈንሁ። ናብቶም ዘቕባሕብሖ ሰላማውያን ዝተነጻጸሩ ማዕበል ጠያይት ዘንቡ። እቶም ከም ሻርክ ደም ዝሽትቱ ወታደራት ንሓፂር ህሞት ኣዕሪፎም ትልኽ ዝብላ ትንፋሳት ኣስናኖም ነኺሶም ዝሰሓጉ ንጹሓት ተጸናተዉ። ደጊሞም ካዝናታቶም ለጊሞም ጠያይቶም ነገፉ። ብደም ዝጨቀው ሬሳታት ኣብ ርእሲ ርእሲ ተጸፍጸፉ። መንፈስ ዝቐፍፍ ጸጥታ ክሳብ ዝሰፍን እቶም ማዕበላት ተደግሙ። ኣብ ማእከልቶም ብደም ጨቂዮም ርእሲ ርእሲ ዝተኸመሩ ነፍስታት ነባሪት በስኪዲራ መስቀላ በኽሩ ጓላ ብኹምራ ሬሳታት ተጸቒጣ ክትጻዓር ተዓዘበት። ትንፋስ ሓፂርዋ ምስ ሞት ክትቃለስ ምስ ረኣኽዋ ኣብ ማእከል ትሽሾ ጠያይታ ኣፋሒኸ ነቶም ሬሳታት ኣልየ ኣብ ቅድሚኣ ምስ ደርደርክዎም ድፋዕ ኮይኖም ተኸላኺሎም ውያ ኣብ ቅድሚ ካልኢት ጓለይ እውን ተመሳሳሊ ተግባር ፈጺመ ኣብ መወዳእታ ኣብ ልዕሊ ተሓሳስ ልደ ጓለይ ተዘርጊሐ ባዕለይ ድፋዕ ኮይነ ተኸላኺለላ ክትብል ፀውየትኒ እታ ብንብዓት ዝተሓፅበት ውፃእ መዓት መስቀላ። እቶም ወታደራት መወዳእቱ ጽምኦም ኣርውዮም ካብ በስጊዲራ ክወፁ ከለዉ ልዕሊ 200 ኣዕሩኽ መሓዙትን ጎረባብትን መስቀላ ህይወቶም ሰኣኑ። እቶም ዝርከቦም ውፃእ መዓት ናብታ ውሕስ ምዃና ዝኣመኑላ ዖና ኣምለጡ። ተኾነ እቶም ደም ንጹሃት ዝተወለፉ ወታደራት እግሮም ስዒቦም ነታ ካብቶም ስንጭሮታ ዝሃደሙ ህዝቢ ዘዕቆበት ዖና ኣካቢቦም ከበት ብረታቶም ፈነውላ። ቆልዓ ሰበይትን ኣረገውትን ዝዕብልልዎም 700 ትንፋሳት ኣብ ቋሕሰም ሃለቑ። ድሕሪ ውሑዳት መዓልታት እቶም ወታደራት ናብታ ብዝተዛሕዝሑ ሬሳታት መርኣይ ዘይነበራ ቁሸት ተመሊሶም ብሓመድን ሑፃን ደብዲቦም ምስ ባህርያዊ ቅርፂ መሬት ብምምስሳል ከም ዘይነበረት ገበርዋ። ፍጻመታት በስጊዲራን ዖናን ብቁጣዕ ወታደራት ዝተደረኸ ስምዒታዊ ግብረ መልሲ ነበረን። ኣካል ፖሊስ ሃይለ ስላሴ እዩ ዝነበረ። ዒለትን ጋምሖትን ኩሑልን ዓማድን
ኣስማጥን መለብሶን ኦም ሓጀር ወክድባ ኣቑርደት ኮታ ካብ 1960ታት ክሳብ 1970ታት ኣብ ዝዝርግሑ ሰበስልጣን ቃኘው ኣዒንቶም ክሽፍኑ ዝመረጸሎም ዓመታት ቁጽሪ ብወታደራት ኢትዮጵያ ዝሃለቑ ቆሸታት ቆጺርካ ይውድኡን። ከም ሳዕቤኑ ሰራዊት ኢትዮጵያ ኣብ መጻወድያ ጽልኢ ነፍሲ ወከፍ ኤርትራዊ ወደቐ። ኣብ በረኻ ብዕሩ ዝጸመደ ሓረስታይ ኣብ ጎደና ኩዕሶ ዝጻወት ኮተቴ ደቃ ናብ ቤት ትምህርቲ ተብጽሕ በቆባቓደ ኮታ ኹላቶም ተራ ኤርትራውያን ናብ ደባይ ተዋጋእቲ ተለዊጦም ወታደራት ኢትዮጵያ ዕጡቕ ካብ በርጌስ ኣብ ዘይፈሊሉ ጽላሎቶም ዘይኣምንሉ ደረጃ ወደቑ። ገለ ጽሑፋት ኣንቢቡ ክኸውን ዝኽእል ሓደ ኢትዮጵያዊ ብርጋዴር ጀነራል ዓሳ ኸተጽንዕ ተደልኻ ባሕሪ ኸተንጽፍ ኣለካ ክብል እቲ ቃልሲ ህዝቢ ብምጽናዕ ጥራይ ከም ዝቐህም ከረድእ ኣብ ቅድሚ ጋዜጠኛታት ወፂኡ መደረ። ብዝኽሪ ኣብ ኣደባባይ ዝተሓንቁ ኣያታቱ ዝተዓመፃ ኣዴታትን ዝነደዱ ኣባይትን ከይተቐርጸ ዝዓቢ ሓድሽ ወለዶ ከይፈጠርካ ግና ከመይ ኣቢልካ ባሕሪ ትንጽፍ? ነቲ ዕጡቕ ምንቅስቓስ ሓደሽቲ ተሰለፍቲ ንኽኸስብ ከይሓገዝካ ከመይ ኣቢልካ ሙሉእ ብምሉእ ካብ ህዝቢ ትንጽሎ? ልክዕ ከምቲ ኣሜሪካውያን ኣብ ቪየትናም፣ ፈረንሳውያን ኣብ ኣልጀርያ፣ ሓይልታት ኪዳን ድማ ድሒሮም ኣብ ዓራቕ ዝፈሸልዎ ኢትዮጵያውያን እውን ነዚ ሕቶ ዝበቅዕ መልሲ ኣይነበሮምን። ካብ በስኪዲራ ዑናን ተመሳሰልቲ ህልቂታትን ትንፋሶም ዓሚቖም ዘምለጡ ጻማዓት ቁስልታቶም ከየንቀጹ ባሕርን ጣሕርን ሰጊሮም ምስቶም ተቓለሲ ኣያታቶም ተጸንበሩ። ኣብ ፈለማ 1970ታት እቲ ኺኖ ግዚኡን መዘናታቱን ሓሊፉ ዝሓስብ ዝመስል ዝነበረ ሃፀይ ምስቲ ኽውንነት ዝሳነ ሓሳባት ኣይነበሮን። ኣብዞም 80ታት ዝረገጸሎም ዓመታት ንኢትዮጵያ ካብ መስፍናውነት ናብ ዘበናውነት ኣብ ምስግጋር እኳ ተተዓወተ ኣብ ፍጹም ንጉሳዊ ምልክት ዝተሰረተ ስርዓተ ምሕደርኡ ግና ነቲ ግዜ ዝበቅዕ ኣይነበረን። ኢትዮጵያ ዘበናት ድሕሪ ምዕቡል ምዕራባዊ ዓለም ተሪፋ መንባራ ዝርእዩ ኣዒንቲ ኣይነበርዎን። ናይ ወፃኢ ዲፕሎማስኛታት ናብ ሃገራቶም ኣብ ዝለኣኽዎ ጸብጻባት ከም ዘቐመጥዎ እቲ ሃፀይ መደረታቱ ኣብቲ ብሩድያርድ ኪፕሊን ዝተጻሕፈ እንተ ወይ ኢፍ ዝብል ግጥሚ ተለቂሑ ክድምድም ተሰምዐ። ኣብቶም ድሕሪ ናይ 1960ታት ፈተና ዕልዋ ንስልጣኑ ዘስግኡ ዝኸበዱ ተቃውሞታት ዝገጠመሎም ዝነበሩ እዋናት ኣብቲ ግጥሚ ዝተዓቑሩ ሞራላውያን ኣስተምህሮታት ትብዓትን ነብሲ ቁፅፅርን ጽልዋ ከም ዘሕደርሉ ግሉጽ ነበረ። ኩሉ ጉድለታቶምን በደላቶምን እናሰከሙኻ ርእስኻ ኸተቕንዕ እንተበቂዕኻ ሰራዊቱ ኣብ ሰልሚ ኤርትራ ተሸኺሉ ብሔረ ኦሮሞ ተላዒሉ ሶማልያ ድማ ምስ ሕብረ ሶቪየት ተሓባቢራ ሰራዊት ትሃንጽ ነበረት። ዝኣምነልካ ኣብ ዝሕወሉ ነብስኻ እንተኣሚንካ ዘይኣመኑልካ ጠንቅውን እንተመርሚርካ ኣብ ሰሜን ከቢድ ሓደጋ ደርቂ ወሪዱ ኣሽሓት ኢትዮጵያውያን ብዓጸቦ ከም ሃመማ ይረግፉ ነበሩ። ኩሉ ዘለካ ኸሲርካ ባይታ ምስ ወረድካ ልብኻ ሰልሃው ምስ በለካ ሓንሳ ኢልካ ስንኻ እንተነኺስካ ዋጋ መሰረታውያን ሃለኽቲ ሰማይ ዓሪጉ ተምሃሮ ጎደናታት ወሪሮም መምሃራን ኣዲሞም ወታደራት ወሰኽ ደሞዝ ጠሊቦም ሚኒስትራት ካቢነ ድማ ስልጣን ክውስኹ ሕድሕዶም ይተሃናኸቱ ነበሩ። መሬትን ኩሉ ኣብኣ ዘሎ ናትካዩ ልዕሊ ኩሉ ድማ ሰብኣይ ክትከውን ኢኻ ዝወደይ
እቲ ስፔንሰር ዘድንቆ ግርማ ሞገስ ደጊም ሃዲሙ ነበረ። ኣብ ክንድኡ ንሕማም ረሲዕ በሩ ብዘርሓወ ቋንቋን ሽማግለ ተተከ። ኣብ መንጎ ዕላል ወይ ዝርርብ ኣብ ዛዕባ ዘይነበረ ኣርእስቲ ኣልዒሉ ከህተፍትፍ ምጅማሩ ፈለማ ዘለለዩ ናይ ቀረባ ኣገልገልቱ ነበሩ። እቲ ሕማም እናሰፍሐን እናስተርሓወን ብዝኸደ ንጹርነት መደረታቱ ክጎድልን ናይ ምዝካር ዓቕሙ ክወርድን ጀመረ። መወዳእቱ ናይ ቀረባ ሚኒስተራቱ ክሳዕ ምርሳዕ በጽሐ። ኣብቲ እዋን ቀዳማይ ሚኒስተር በጺሑ ዝነበረ ኣኽሊሉ ሃብተወልድ ተመሳሰልቲ ጉዳያት 10 ሰዓት ክደግሞ መኽቱኡ በልዐ። ንመራሒ ዛይር ሞቡቱ ሰሰ ሴስኮ ናብ ቤተ መንግሥቱ ዓዲሙ ኸብቅዕ እዚ ብጎናይ ኮፍ ዝበለ ጋሻ ደኣ መን እዩ ክብል ደጋጊሙ ሓተተ። ኣብቲ ፋልማይ ቻይና ዝበጽሓሉ ኣጋጣሚ ረጊጾም ንዘይፈልጥ ቦታታት ቅድሚኡ ከም ዝፈልጦም እናማሓለ ንሰበ ስልጣኑ ኣብ ጽፍሮም ከኣትዉ ገበረ። እቲ ሽምግልና ዝኽርታቱ ዘይመንዝዖ ስፔንሰር ንዛዘምቲ እዋናት ጐይቱኡ ነበር። መወዳእትኡ ተባላሽዩ ሳዕሪርዎ ጉዱ ንቓልዕ ወፂኡ ብኸመይ ናብዚ ደረጃ ወሪዱ ግና ክግምት ኣይክእልን ክብል እዩ ብኣግርሞት ዝዝክሮም። ስልጣንን ሓላፍነትን ብጉባ ኣብ ዝመቓርሖ ፖለቲካዊ ስርዓት ቅጽበታዊ መንቁልቃል ጥዕና ናይቲ ሃፀይ ክንዱዕ ዕንወታይ መውረደን ላዕለዎት ሰበ ስልጣን ነቲ ሃፀይ ንስለ ወግዓ መንበራ ቐሚጦም ብድሕሪ መጋረጃ ዕለታዊ ዕማማት ሃገር መካየዱ። ሕማቕ ዕድል ኮይኑ ግና ሃይለ ሥላሴ ኩሉ ሓላፍነታት እቲ ሃገር ኣብ ኢዱ ብምጭባጡ ሃገር ደስከለት። ንሱ ንባዕሉ እውን ኩነታት ልዕሊ ዓቕሙ ይኸይድ ምህላው ብምርድኡ ውሳነታት ንምሕላፍ ዳርጋ ሙሉእ ብምሉእ ኣብ በኹሪ ጓሉ ክምርኮስ ተራእየ። በዚ ናይ ድንግርግር እዋናት ዓቕሉ ዝጸንቅቐ ኣኽሊሉ ኣብ ሰዓታት ስራሕ ቀዳማይ ሚኒስተር ኣነ ፀሓይ ድሕሪ ምዕራብ ግና ንሳ ስልጣን ትርከብ ካሃንጾ ዝወዓልኩ ኸተፍርስ ድቃስ ዘይብላ ኣትሓድር ክብል ኣምረረ። ብሰሩ ገዚፍን ሓደገኛን ናይ ስልጣን ሃውጋ ፈጠረ። ኣብ ቀዳሞት ኣዋርሕ 1974 ኣብ ወሎን ትግራይን ብዝተኸስተ ደርቂ 100,000 ኢትዮጵያውያን ብዓጾባ ኣለቑ። ሃይለ ሥላሴ እቲ ኣብ መንጎ ገጠራት ዝምቕማጦም ደኻታትን ከተማ ዝሰፈሩ ሰብ ጸጋን ዝተፈጥረ ሰማይ ጠቀስ ፍልሊ ኣምላኽ ዝሓረዩ ጽሑፍቶ ምዃኑ ከኣምን ዝመርጽ ዝነበረ። ኣብቲ ስልጡን ዘበን ሬድዮን ቴሌቪዥንን ግና እዞም ኣተናታት ብፍጹም ዘይቅቡላት ኮኑ። ተኾነ ኣብ ክንድና ፍታሕ ምጉያይ ንተግባራት እቶም ጉዱ ናብ ዓለም ዘቃልዑ ኣውሮጳውያን ጸብጸብቲ ጸለሎ ናይ ምቕባእ ዘመተ ክብል ወገዞም። ሓደ ካብ ሚኒስተራት እውን ሕመቕና ኣብ ቅድመ ዓለም ብምንዛዝ ህይወት ተራ ገባሮ ካብ ምድሃን ክቕዘፉ ኢና ንመርጽ ክብል ተሰምዐ። መንግስቲ ኢትዮጵያ ሕመቑ ንህዝቢ ካብ ምቅላዕ ንላዕሊ ዘርዕዶ ክውንነት ዘይምንባሩ ተኸሸሐ። ከም ቀደም ይመስለክን ውሕጅ ወስደክን ከም ዝበሃል ግና ኣብቲ ቴክኖሎጂ ሓበሬታ እግሪ ዝተኽለሉ ዝነበረ ዘበን ክፍኣኻ ምኽዋል ዝከኣል ኣይነበረን። ህዝቢ ኩሉ ገንዘቡ ኣብ ውትድርና ባኺኑ ጥሙያት ክዕንግል ዘይክእል ሰነፍ መንግስቲ ኢሉ ምስ ወገዞ እቲ ዝዋበኸ መንግስቲ ብቑዕ መልሲ ኣብ ምቕራብ ፈሸለ። ስፔንሰር ኣብ ለካቲት 1974 ነቲ ሃፀይ ንመወዳእታ እዋን ዝረኸበሉ ኣጋጣሚ ዘኪሩ ዝም በለ። በቃ
كم شعو حزين يفلتن كابتي ولقاو بيت صحفوت خوصن كلغو زتسمعني سمعت كسب له مخاب أمري حسسن لك خمزي أب قبينا نفاريت آتيخا كلتشيو مابررتي ونقوم سحيتهم زتصن حقا زسمعك سمعتي وريسني بزي أبررتا كتبرر تخل نفاريت هالاديا كبل دحر محتاتو ملسي كي تسبي دحير ناب لندن توقعيزة مس امباسادر إثيوبيا مستراخبكو أوش إزم صعبو شدش شامنتي إذا هسي كعلو يبلكو بلني كم قمة سبنسر سلطانة وهيوتات أمرو زخدعوا هسي شدش سامنتي سرران حادة معلتي دحر سبنسر قمتو مكفالو مورالو زودقة أسمراز عسكر سراويت إثيوبيا قدمام أما اللهجر عسكرو أهدو تاتون كيك أن يسعبوه أخليلون كابينون سلطان كغرفو كواتو وسنو وسانون قنا نات معبل دو كبل عقمي نبرون من إسيات أبالات نايت سراويت درق السمي وشما قلب مقام تقلباتهم نام من قصة أغربو وسخ مهايا من محياش من نبابرون طلبو لعلو خلقنا اتي لحزب بلوم كينات إرترا تسفو أنكم زتسنقغي أنا تصرو ات هايلا سلاسي كل انتن أزوفر اللو عرموش السراويت زولدتو ما هتسنكبل اعتدنا دنا ات بنفس فتوز تملكات أي لك خمت أورار إيطاليا شحن شعات 236 نناي قربا بصوتو خط ألمز ترأيو حجون نفسو انتدحنا بمتسفاو أخليلو نزركبو من السراتو كغيرو تسمام عام تخنا بزناي طلمت وسانه زعدوغا غزينوس نبرم أم مسكرم 12 شحن شعات 274 ناي 44 عامتا زبنا سلطانة هايلا سلاسي بهندبت اختمام بيت منغستو بتانكتا دحر مخبابو مولو وتادراو لبس زتقدمو وكيلات درك بسر بالشونا متفقن كاب سلطان كم زتعليه أفلتو زخونة تقاومي رأيان عب سلطان ممكناتن نهاجر ياقل جيلي سلطاني بمحداك كقلقل زخل انتو خوين دما بفقادي كفتسمي ناب هزب زبصحا ناي مودات قالتو نبرا كاب بيت منغستو تمرحو خوتصن كلو بفرح زتوغبو اقلقلتو دحر مغارجاتا تحابيهم اعنتم بنبعاتنا تحسبو نموداتا اوان تفانوو اب افتكه نابت ناي موداتا معرفيو كتقعزو زتقربت حنزي استمثل فولكس واغن زعينتا ناي بوليس مكينا تصبيو نبرت اتم درغاويان ناي قدميت منبر عصيفوم نابت ناي دحيت منبر كحلف مس حبرو زرأيو مእማን ሲኑ እንታይ እዙይ ክብል ሓተተ ኣኽቢሩ ዝመለሰሉ ኣይነበረን መኪና ካብ ቤተ መንግስቲ ወፅያ ብመንጎ ዝዓጎጎ ህዝቢ ኣዲስ ኣበባ ክትሓልፍን ከላ እቲ ገና ምስ ክውንነት ዘይተራኸበ ሃፀይ ነበር ኣእዳው ከወዛውዝ ተራእየ ተኾነ ግብረ መልሲ ህዝቢ ከም ዝለመዶ ይነበረን فقر هاتسي التحنق زجرحو الدمصتات نأزانو حدش نبرو بدعريو عاب قدم هزبي ترعين ممصا درقنا بسلطان نيرا حدش تسفازس نقنبرا ات حدش منغستي ناتي ببصوتو لعل تقبالنا زنبرو وتادراو مرح امان عندهم ابو منبر كخون رقحو
ካብ ኤርትራ ዝውለድ ኣብ ወታደራዊ ኣካዳሚ ሳንሃርስስ ዝሰልጠነ ኣማን ዓንዶም እቲ ንሰራዊት ኢትዮጵያ ዘለሓለሐ ወታደራዊ ዘመተ ኤርትራ ደው ክብልን ናብ ፌደሬሽን ምምላስ ኣብ ግምት ከኣቱን ከም ዘለዎ ይኣምን ነበረ። ኣብ ስልጣን እንተዝጸንሕ ምናልባት መጻኢ ኤርትራ ፈጺሙ ዝተፈለየ ምኾነ ይኸውን። ተኾነ ኣብ ልዕሊ ኤርትራን ካልኦት ጉዳያትን ዝነበሩ ኣጠማምታ ምስ ዓቀባውያን ኣባላት ደርግ ከፈሓፍሑ ግዜ ወሰደን። ኣብ ሕዳር 23 መንግስቱ ሃይለማርያም ዝተባህለ ምፍላይ ኤርትራ ዝብል ስነ ሓሳብ ብፍጹም ኣብ ዘተ ክወርድ ከም ዘይግባእ በኣንጻሩ ክሕምሸሽ ከም ዘለዎ ዝኣምን ማጆር ዝማዕርጉ ቁጡዕ መንእሰይ ድሕሪ ዘቕረቦ ልቢ ኣባላት ዝሰለበ ብርቱዕ መደረ ዓብላሊ ቁፅሪ ደርጋውያን ኣማን ዓንዶም ስልጣን ክለቅቕ ኣድመፀ። ኣብ ተመሳሳሊ መዓልቲ ብታንክታት ዝተዓጀቡ ወታደራት መንበሩ ገዝኡ ኸቢቦም ተኽሲ ኸፈቱ። ኣማን ዓንዶም ንኽልተ ሰዓታት ድሕሪ ምርብራቡ ከምቲ ዝውረ ሙሉእ ወታደራዊ ክዳኑ ምስ ጽሩራታቱን መለልያታቱን ድሕሪ ምልባስ ገዛእ ጠበንጅኡ ሰትዩ ትንፋሱ ሕለፈ። ኣብ ተመሳሳሊ ለይቲ 59 ዝተቐየዱ ኣብ ትሕቲ ሃይለ ሥላሴ ዘገልግሉ ሚኒስተራት፣ ጀነራላትን ኣባላት ንጉሳዊ ቤተሰብን ካብ ሸላታቶም ተኣርዮም ኣብ ቅድሚ ደጓሕ መብራህቲ ተሰሪዖም ብኻሜራታት እናተቐርጹ ተቐንጸሉ። እቲ ደም ከየፍሰሰ መንግስቲ ብምልዋጡ ዝተወደሰ ደርግ ብሃንደበት ናብ ደምፀ መዓራዊት ተለወጠ። ኢትዮጵያ ማሕበራዊት እንኮ ሰልፋዊት ሃገር ምዃና ኣዊጁ መሬትን ዓበይቲ ኢንዱስትሪታትን ዋንነቱ ገበረ። ወነንቲ መሬትን ዋኒናትን ኢትዮጵያውያን ሰብ ጸጋ መሬት ከም ኣፍ ዕንቁ ጸበበቶም። ሃይለ ሥላሴ ነኸባቢ ዓመት ኣብ ናይ ገዛ ማሕዩር ኣብ ጸናሓሎም እዋናት ሰበ ስልጣን ደርግ ኣብ ባንክታት ስዊዘርላንድ ናይ ዝርከብ ቁጽሪ ሕሳባቱ ሰነዳት ከረክቦም ዝገበርዎ ፈተነታት ኣይሰመረሎምን። ኣብቶም ውሕዳት ነቲ እዋን ሰነዱ ተንቀሳቐስቲ ስእልታት እቲ ጸጉሩ ብግቡእ ዘይሰንተረ ወጀብጀብ ዝበለ ሽማግለ ኩሉ ተወጃቢርዎ ወላዲቱ ከም ዝሰኣነ ህፃን ኣዒንቱ ከቕባሕብሕ ምርኣዩ ልብኻ ዝበልዕ ነበረ። ኮነ ድማ ኣብ ነሓሰ 1975 ዘይዕውት መጥባሕቲ ብልዕቲ ብዝኸተሎ ምትሕልላኻት ከም ዝዓረፈ ደርግ ብወግዓ ኣወጀ። ነቲ ዜና ዝኣመኑ ሰባት ግና ውሕዳት ነበሩ። ኣብ ስደት ዝቕመጡ ኣባላት ስድራ ቤቱ ከም ዝተሰመመ ክኸሱን ከለዉ ኢትዮጵያውያን ድማ ብመተርኣስ ተዓፊኑ ከም ዝተቐትለ ሕድሕዶም ሕሻውሸኹ። 10 ዓመታት ድሒሩ ሞት ዝውለዱ ፍጻመታት ክሳብ ዝምርመሩ ድማ ኣብ ማውታቲ ዘበናዊ መልክዕ ኢትዮጵያ ዝወቀረ መራሒ ኣብ ካትዓቲ ኮይኖም ቀጸሉ። ኣብ 1996 መራሕቲ ደርግ ነበር ብገበን ቅትለትን ጃምላዊ ህልቂትን ተኸሲሶም ኣብ ፍርዲ ምስ ቀረቡ ወታደራዊ ስርዓት ደርግ እቲ ሃፀይ ነበር ንኽቐተል ዝኣዘዘሎም ሰነዳት ኣብ ቅድሚ መጋበያ ቀረቡ። መእተዊ ናይ ሓደ ካብዞም ሰነዳት እቲ ኸውን ዘለዎ ስጉምቲ ክውሰ ተወሲኑሎ ዝብል ነበረ። ኣብቶም ኣብ ገዛ ተሓይሩሎም ዝነበረ እዋናት ውልቃዊ ኣገልጋሊኡ ዝነበረ ውልቀ ሰውን ሓደ ምሸት እቲ ወዲ 84 ሃፀይ ነበር ኣብ ክፍሉ ተንበርኪኹ ኢትዮጵያ ምእንታኺ ተቓለስኩንዴ ምእንታኺ ጸዓትኩንዴ ሓሲኻ በልኒ እናበለ ኣምሪሩ ኸጽልክ ከም ዝረኣዮ ዝሰዓበት ንጎ ድማ ትንፋሱ ሓሊፋ ኣብ መደቀሲኡ ነቒጹ ከም ዝረኸቦ መስከረ። እቲ ኣገልጋሊ ነበር ኣስዒቡ ኣብታ ንግሆ ናብ ክፍሊ መደቀሲኡ ምስ ኣተኹ
ንመደንዘዚ ዘገልግል ኤተር ሸተተኒ ኣደቃቅሳ ክቡር ጃንሆይ ድማ ዘይልሙድ ነበረ እቲ ብንቡር ተጎምጊምዎ ዝሓድር ሻርባውን ኣርሒቁ ተደርቢዩ ጸንሐኒ ገጹ ጸምልዩ ኣብ ከባቢ ክሳዱ ድማ ብፋሻ ተጀኒኑ ነበረ ክብል ቃለ ምስክርነቱ ደምደመ እቲ መጋባያ ኣብዞም መርትዖታት ተመርኪሱ መደቀሲ መድኃኒት ወሲዱ ኣብ ዓሚቕ ድቃስን ከሎ ተቐቲሉ ክኸውን ከም ዝኽእል ደምደመ ልክዕ ከምቲ ኣብ ሓደ ካብ ህቡባት ገጸ ባህርያት ሼክስፒር ዝኾነ ማክቤት ዝርአ ብዕልዋ ስልጣን ዝጭብጡ መራሕቲ ብመንፈስቶም ካብ መንበሮም ዝኣለይዎም ግዳያት ክህደኑን ድሕሪ ሞቶም ጽልዋታቶም ንህዝቢ ዳግም ከይለዓል ብምፍራሕ ድቃስ ለይትክሕረሙን ይዝርአ መንግስቱ ሃይለ ማርያም ንሬሳ ሃይለ ሥላሴ ከኣለ ዝተኸተሎም መስራሕት እውን ነዚ ራዕዲ ዘግህዱ ነበሩ ፈለማ እቲ ሃፀይ ዝተቐብረሉ ልክዕኛ ስፍራ ምእንቲ ኸይልለ ብዙሓት ጎዳጉድ ክፈሓሩ ደጋጊሙ ኣዘዘ ድሒሩ ንመስርሕ ቀብሩ ብዒንቱ ዝተዓዘበ መሰኻኽር ከም ዝሕብሮ መንግስቱ ልክዕ ኣብ ጎኒ መስኮት ቤት ጽሕፈቱ ተወሳኺ ጉድጓድ ክፈሓር ኣዘዘ ብድሕሪዚ እቲ ሳንዱቕ ሬሳ ገለ ከም ዝብልዎን ተገልቢጡ ከኣቱ ሓበረ ኣብ መወዳእታ ብኸሳሽ ትሮስ ምስ ሸፈኖ ድማ ኣብ ልዕሊ እቲ መቓብር ዓይኒ ምድሪ ከም ዝህነጽ ገበረ እቲ ገና ዘይበሰለ መራሒ ዝዓለዎ ሃፀይ ኣብ ትሕቲ መሬት ንሓወሩ ከም ሰፈረ ኣረጋጊጹ ልቡ ኣዕረፈ ልዕሊ ኩሉ ግና ዕለት መጸ ተፈጥሮ ኣብ ዝጽውዖ ቁልፉ ፈቲሑ ኣብ ርእስቲ ንጉሠ ነገሥት ጎይታ ጎይቶት ንነገደ ይሁዳ ዘሰነፈ ኣንበሳ ብኣምላኽ ዝተቐበ መበል 225 ወለዶ ሰሎሞንን ንግሥቲ ሳባውያንን ጽያፉ ብምኽታት ንዓመታት ዝዓቆሮ ቂም ከስተንፍስ በቕዐ